ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣይመስለንን። ንሳ ደኣ ከመይ ገይራ ባራ ክትሓድር? ኣቦኣ ማራ እንድዩ ዝከታተላ። በሉ ኩራራ ናብታ ቲዕቲዕ ትብል ዝነበረት ሽሮ ማማ ብርኽቲ እናጠመተ። ሓቁ ያኸ ኣይኮነን ዶ ንሳ ማርያም ትመስል ሕርማስ ንበዓል ህይወት ሓብተይ ከማን በዓል ባባ ምውጻእ ምእታው ይኸልእወን ኣለዉ። በሎ ስምዖን ዕትብ ኢሉ። እዋእ፣ ኣታ ስምዖን ወደይ፣ ነዛ ሓብትኻስ ካን ከምኡ ጌርካ ዋርድ ክተብላ? ኣይጓልናኻ እንድያ ወደይ። በለቶ እታ ነቲ ቲዕቲዕ ዝብል ዝነበረ ጸብሒ ሽሮ ተኽውስ ዝነበረት ማማ ብርኽቲ። እዋእ፣ ዓርኪ ወዲ ረዛን ከመይ ድያ መሲሉኪ ማማ ብርኽቲ? ርኢኺ ኣይትፈልጥን ኢኺ ምሽ? ሓተተ ስምዖን እናስሓቐ። ኣይፈልጥን? እንታይ ድያ ትመስል? ሓተተት ማማ ብርኽቲ ጸብሓ እናውረደት። ልብ ወለድ ዛንታ ወዲ ረዛን መበል 28 ክፋል። ርኢኽያ ዘይትፈልጢ እንተኾንኪ ደኣ እሞ ሓቅኺ ኢኺ። ሕብራ ግደፍዮ ደሓን፣ ማራ ቀያሕ ኣይኮነትን። ሓውሲ ቀያሕ ግን። ቅርጻን ቁመታን እንተትርእያ ግን ኣቡነ ኣረጋዊ ኣቦይ፣ ንስኺ እውን ሑብ ምተረበጥክላ ነይርኪ ማማ ብርኽቲ። ምስ በላ ስምዖን መመልከቲቱ ኣጻብዕቱ እናወጣወጠ። እዋእ፣ ንመን ኣታ? ነታ ሰይቲ ወደይ? በለቶ ማማ ብርኽቲ እናሰሓቐት። እቲ ኣብ ገዛኣ ዝዝረብ ቋንቋ ደቂ ኣስመራ ዳርጋ ኩሉ እዩ ዝርዳእ። እብለኪ ኣለኹ ምሽ ማማ ብርኽቲ፣ ነዘን ብውድድር ተመሪጸን ፋሽን ሾው ዝሰርሓ ማራ ሓራይፍ ሞዴል ምሽ ኣለዋኺ? በቃ ልክዕ ንዐን እያ ትመስል። ዜነት ኣማን ከማን ኣብ ቅድሚኣ ዋጋ የብላን። በላ ስምዖን ብመልክዕን ቅርጽን ረዘነት እምብዛ እናተደነቐ። ዜነት ኣማንከ ጓል መን እያ ወደይ? ሓተተት ማማ ብርኽቲ። ሓንቲ ዓቱት ምስ በዓል ሚቱን እትዋሳእ ኣክተር ህንዲ እያ ማማ ብርኽቲ። እናሰሓቐ መለሰላ ኩራራ ቅልጥፍ ኢሉ። እዋእ፣ ቅርጻ ደኣ እዚ ኸማን ዘይልወጥ? መዓልቲ መዓልቲ እንድያ ስፖርት ትሰርሕ። ሸጥ ዝበለ ክዳን ተኸዲና ክትሪኣ ከለኻ እኮ ትፈዝዝ ኢኻ። ኣለካ ምሽ ሓደ ሓሪፍ ሃንድራይቲን ዘለዎ ንፉዕ ተምሃራይ ዝጸሓፋ ቁጽሪ 8 እኮ እያ ትመስል። በለ ኩራራ ብግድኡ ቅርጺ ረዘነት ከድንቕ። ኣታ ዘይትዛረብዎ እባ ኣይብልኩምን። ሓተተት ማማ ብርኽቲ ናብ ኩራራ እናጠመተት። ጽቡቕ ናይ ኢድ ጽሕፈት ዘለዎ ተምሃራይ ማለት እዩ ማማ ብርኽቲ። መለሰ ስምዖን ብጎቦ ዓይኑ ንኹራራ እናጠመተ። ኣቱም ደቀይ ብሩኻት፣ ነዛ ጓልሲ ደጋዊ ቁንጅናኣ ርኢኹም ብዙሕ ትንእድዋ ኣለኹም። ብዛዕባ ጠባያን ቁም ነገራን ክትዛረቡ ግን ንኽልቴኹም ኣይሰማዕኩኹምን። መልክዕ ብዘይ ጠባይ ከኣ ኸንቱ እዩ። ጠባ ምስ በለት ማማ ብርኽቲ ኩራራ ኣብ መንጎ ብምእታው፣ ጠባይ ደኣ ካብ መልክዕ ንላዕሊ እምበር እንታይ ትብሊ ኣለኺ? ወዲ ረዛን ዝበደለ ተበደለ እኳ ዋላ ሓንቲ ዘይትብሎ ያኸ? በላ ኩራራ ናብታ በቲ ፈሓሙ ገሃጽሃጽ ዝብል ዝነበረ ሓዊ ፈለቕለቕ ትብል ዝነበረ ሽሮ እናጠመተ። ንዑ ደኣ ማራ ስለ ተሐብዮ እንታይ ክትብሎ ደሊኻያ ንስኻኸ? ምስ ካልእ ሰብ ከመይ ከም ዝኾነት ክትሪኣ ኣለካ እምበር። በሎ ስምዖን እውን ንማማ ብርኽቲ ተቐቢሉ። ወላ ምስ ካልእ ለዚዝ እያ። ኣብኖ ፊልጶስ ኣቦይ። መለሰ ኩራራ። ስማዕ እንዶ ግዳ ክሓተካ ኩራራ ዓርከይ። ንምዃኑ ወዲ ረዛንሲ መዓስ እዩ ርጊጽዋ? ኣበይ ከ ረኺብዋ? ንሱ ይኮነን ኣርጊጽዋ፣ ንሳ ኣርጊጻቶ። በሎ ክራራ እናሰሓቐ። እዋ፣ ባዕላተን ኣወዳት ዘርግጻ ሓራሙ ከለዋ ድየን? ከም በዓል ወዲ ረዛን ዝኣመሰሉ ሓራይፍ ተረኺበን ደኣ ኣበይ ክሰኣና? እንታይ ትብል ኣለኻ ወደይ? እሞ ብዙሓት ከምዚ ኸማኻ ዝኣመሰሉ ጉማማታትሲ መልክዕ ስለ ዘይብሎም እዮም። ኣይኮነን ዶ ባዕላተን ሓቲተን ከርግጽኦምሲ፣ ባዕላቶም ተሓተትዎን እውን ገዝ ዝኸልኦም ዘለዋ። በሎ ስምዖን እናሰሓቐ። እዋ፣ ኣታ ስነ ስርዓት ዘይትገብር ወያን፣ እንዳ ኣዴኻ ኣምሲልካ ትጻረፍ። ንስኻ ኸ ካብ መን ጸቢካ ኢኻ? ሓቂ ኣባያ ማማስ ገደል ኮፍ እንተበለ ዝነውሕ ከም ከልቢ ክትብለካ ኢኻ? ነብስኻ ዘይረኣኸስ ብኣይ ትወራዘ? በሎ ክራራ ገጹ ጸዊጉ። ከልቢ ካብ ብደዉ ብኸፉ ይብርኽ። ማማስ ገደል ከኣ ኣብ ኣባሻውል እትርከብ ወናኒት እንዳ ስዋ እንዳ ቤንትኡነ ማለት እንዳ 21 እያ። ኣይትኾርባ እታ ኩራራ ዓርከይ፣ እጻወተካ እኮ እየ ዘለኹ። በሎ ስምዖን ቅልጥፍ ኢሉ። ከዛብ፣ እንታይ ክጻወት ደኣ ኣምሲልካ እናተጻረፍካ? ግደፎ እሞ ንሱ ሕጂ። ትማሊ እንዶ ግዳ ንዓይ ሓንቲ ሕርማ ካብዛ ኢደይ ኣምሊጣትኒ ኸይዳ ክገርመካ። በሎ ስምዖን እናሰሓቐ። ምስኡ ክተሃላለኽ ስለ ዘይደለየ ዕላሉ ቀይሩ ብጸጋማይ ኢዱ ሕቖ ክራራ እናጠብጠበ። ከመይ ገይራ ደኣ ኣምሊጣትካ? በሎ ክራራ እውን ዝተኣስረ ገጹ ፈቲሑ ዝግደሰሉ ዕላል ስለ ዝረኸበ ፍሽኽ ኢሉ። ካብ ትምህርቲ ኣቕጺዐ ናብ ሲነማ ካፒቶል ኣትየ ናብቲ ኮሪደር ኣውፅኤ እናጠበስክዋስ ፋዘረኻ ሓንቲ ክንዲ ክልቴና ትኸውን ሕርማ ሒዙ ክጠብስ ኣይመጸናን። እዋእ፣ ምስ ጓሉ ረኺቡካ? ሰንቢዱ ሓተተ ኩራራ። እዋ። እሞ እንታይ ደኣ ኢልኩም? በቃ፣ ሓሪፍ እዩ። ሶሪ ዊንታ ጓለይ፣ ባርጅ ወፂና ኣለና ኢልዋ ንጓሉ እናሰሓቐ። ንሳ ግን በቃ ተጊጋ፣ ብጉያ ካብቲ ሲነማ ወፂኣ ገዲፋትኒ ንገዛኣ ኸይዳ። እዋይ ሞሲባ! ንኣይ ዘጋጠመኒ ኸይኣ ኸይገርመካ እዩ። በለ ኩራራ እውን ብግድኡ። እንታይ ኣጋጢሙካ? ሓተተ ስምዖን። ብቐዳማይ ሓንቲ ሉል ወጃሂር ዝኾነት ሕርማ እዚ ኩሉ ሰማማዊ ተርጊጸያ፣ ደሓር ግን ጋሕ ኢሉ ብስምባደ ዘረባኡ ኣቋረጸ ኩራራ። ምስ ዘውዲ ዘጋጠሞ ነገር ንስምዖን ክነግሮ ስለ ዘይደለየ። እሂ ደሓር እንታይ? በለ ስምዖን ዓይኒ ዓይኒ ኩራራ እናጠመተ ዕላሉ ንኽቕጽል። ደሓር ደኣ ሽወያ ከይሓከምና ንወጻኢ ከም ትኸይድ ከይከለመትኒ ብኡ ጌራ ጠልዕ ኣብለካ። ብምባል ነታ ሞሊቓቶ ዝነበረት ዕላል ኣጠፋፍኣ ኩራራ። እዋእ፣ እንታይ ትብል ወደይ? ኣድራሻኻ ኸ ተማሊኣ ዶ? ምዃን ኩራራ ዓርከይ እንታይ ኣድራሻ ክህልወካ ኢሉ? ወላ ናይ ማማ ብርኽቲ ደኣ ምሃብካያ እምበር። ባእ። በሎ ስምዖን ብዓውታ ካዕካዕ ኢሉ እናሰሓቐ። ኪድ ያኸ፣ ከዛብ፣ እንታይ ኮይኑ ዘይህልወኒ? ኢሉ ንማማ ብርኽቲ እናጠመተ ኩራራ እውን ፍሽኽ በለ። እሞ ወዲ ረዛንሲ ሕርሙ ባዕላ ኣርጊጻቶ። እዋይ ዓለም ጋሕባ። ኣይ፣ ንገሌና ብዝጋምባ ትሽንሓና፣ ንገሌና ኸኣ ፍቕሪ ትጋብዘና ኣለ በቃ። በለ ስምዖን ርእሱ ንየማነ ጸጋም እናነቕነቐ። ኦ፣ ዓለም ከምኡ እያ ሳማ ዓርከይ። ናይ ሕርማ ነገር ከ ዕድል እዩ ሰሓበይ። እዛ ረዘነ ዝብልዋ ጓል ግን ንበይና እያ። ገለ ፍሉይ ነገር ኣለዋ እታ። ተጸልል እኮ እያ እታ ወዲ። በለ ስምዖን ብመልክዕ ረዘነት ተገሪሙ። መዓስ ኢኻ ግን ርኢኻያ ስምዖን? ሓተተ ኩራራ ዕትብ ኢሉ። ብቐዳማይ ኣብቲ ገዛውትና ዓካት ንብሎ ኣሎ። ነጋዳይ ዓካት እዩ። ዓካት የራግፍ ስለ ዝነበረ ሓግዘኒ ኢሉኒ፣ ሓጊዘዮስ ንዓናይ በል ከምስሓካ ኢሉ ናብቲ ሆቴሎም ወሲዱኒ። ክንምሳሕ ከለና ኣውሪ ኣብለካ። በሎ ስምዖን ናብቲ ማማ ብርኽቲ ተቕርቦ ዝነበረት መኣዲ እናጠመተ። ካብ ሓዝሓዝሲ ናብ ሬዳ ሜሪና ወሲዱ ምሲሕካ? ኦ፣ ኣበይ ደኣ ከምስሓኒ ደሊኻ? ኣብ ሓዝሓዝ ቤት መግቢ ኣሎ ድዩ? ደሓር ከኣ ሎሚ ሓሪፍ መግቢ እየ ዘምስሓካ ኢሉ ብመደብ ናብ ዝበለጸ ቤት መግቢ ወሲድኒ። ኣዲኣ ኸኣ ተትሪኣ ክትሽኩር፣ ኣብ ከተማ በይና ተትረኽባ፣ ኣብ ናኣረጋዊ ኩራራ ንዙረት ምሓተትካያ። ብሓቂ ተደሊኻ ኸማን ብቕርጺ እያ ትበልጻ እምበር፣ ብመልክዕሲ ኣዲኣ ትጽብቕ። በለ ስምዖን በቲ ብስፖርት ዝተሃንጸ ቅርጺ ረዘነት እናተደነቐ። ጽቡቕ ኣለኻ። ብገዛእን እየን ጽቡቓት። ወላ ነታ ንእሽቶ ሓብታ ኸማን ማራ ሽኮርያ ኢሉ ወዲ ረዛን ይስክሓላ ነይሩ እዩ። ምስ በሎ ኩራራ ተቐቢሉ። ኣቱም ደቀይ ብሩኻት፣ ድኽነት እዩ እምበር ክፉእ ሰብ መዓስ ኣልዩ? ዝጠዓሞ ኩሉ ይጽብቕ። ነጋ ወደይሲ እንተ ዝጠዓመካ ቅዱስ ሚካኤል እንዶ ይመሰልካን። በለቶም ማማ በረኽቲ ኣብ መንጎ ዕላሎም ኣትያ ብጎቦ ዓይና ናብ ኩራራ እናጠመተት። እንታይ ኮንኪ ማማ ብርኽቲ? ኩራራ እንተ ዝጥዕሞ ደኣ ቅዱስ ሳጥናኤል ከኣ ምመሰለ እምበር፣ ከመይ ገይሩ እዩ ቅዱስ ሚካኤል ዝመስል? ቧ! ምስ በላ ስምዖን ተቐቢሉ ከም ኣመሉ እናሰሓቐ ኸኣ፣ እቲ ተተቐባቢሎም ዝጸርፍዎ ዝነበሩ ኩራራ ቁጥዕ ኢሉ፣ ኣታ ወዲ ስነ ስርዓት ግበር እብለካ ኣለኹ ኣነ። ማማ በረኽቲ ኸኣ ኣምሲልኪ እባ ኣይትማስይና ያኸ? በላ እሞ ስምዖን ቅልጥፍ ኢሉ፣ ስማዕ እንዶ ኩራራ ዓርከይ፣ ግደፎ እሞ ንሱ ደሓን፣ ብጸወታኻ ኣይትሕረቕ። ሓንቲ ሕሩማ ጽብቕቲ ክትበሃል ተኾይናስ ከመይ ክትከውን ኣለዋ ትብል? ጽንሒ ማማ ብርኽቲ፣ ንስኺ ከም ኣመልኪ ዛውያ ጸጉሪ ርእሳ፣ ጽቡቕ ደናጓኣ፣ ጉዕ እምቢር፣ ገለ መለ ክትከውን ኣለዋ ክትብሊ ምዃንኪ ስለ ዝፈልጥ፣ ንዓኺ ኣይኮንኩን ዝሓተኪ ዘለኹ። ስቕ ኢልኪ ጥራይ ውራይ ምሳሕና ግበሪ። በለ ስምዖን ናብታ ክትዛረብ ኢዳ ዊጥ ዘበለት ማማ ብርኽቲ እናጠመተ። እዚ ደኣ ጠፊእካ ዶ? ኢሉ ጀመረ ኩራራ። ብመጀመርያ ኣይረጋድ ኣይቀጣን ማእከለይቲ ክትከውን ኣለዋ። ስፖንዳኣ ኸኣ ናይ እንቋቑሖ ቅርጺ ዘለዎ ኮይኑ፣ መንጉዳኣ ኣርሓ ብዕራይ ኣርባዕተ ኣስመራ ክመስል ኣለዎ። ዓቐኑ ከም ናይ ኤለን ስታላ ክንዲ ፊስቶ ዘይኮነስ፣ ማእከላይ ዓቐን ክህልዎ ኣለዎ። ኣጥባታ እውን ከም ፍረ ለሚን ተረርቲ ኮይነን ሽወያ ኢድ ዝመልኣ ክኾና ኣለወን። ማለተይሲ፣ ከምዚ ናይ ጸሃይነሽ ክንዲ ዱባ ወይ እውን ከምዚ ናይ ማማ ብርኽቲ ንቑልቁል ጠልጠል ዝበለ ሳክት ክኸውን የብሉን። ምስ በለ ኩራራ። እዋይ፣ የዋርድካ! ኢላ ማማ ብርኽቲ ናብ ኣፍ ልባ ጠመተት እሞ፣ ሰለስቲኦም ብሓባር ካዕካዕ ኢሎም ሰሓቑ። ኩራራ ዘረብኡ ብምቕጻል፣ ኣካይዳኣን ኣዘራርባኣን ከኣ ለዚዝ ክትከውን ኣለዋ። ኣውራ ድማ ነብሳ ተልዕል ጽርይቲ፣ ርእሰ ተኣማንነት ዘለዋ፣ ፍሕሽው ገጽ እትውንን ሕያወይቲ ክትከውን ኣለዋ። ብዝያዳ ግን ኣብ ዓራት ነብሪ ኮይና ሕልነትካ ክሳዕ ትመልቕ ከተንገርግረካ ኣለዋ እምበር፣ እንተ ተንከፍካያ፣ "ግደፈና እንዶ በጃኻ" ኢላ ስምዒትካ ትደፍን ክትከውን የብላን። ኣለካ ምሽ ከም ምስ በለ ኩራራ፣ ማማ ብርኽቲ ኣብ መንጎ ብምእታው፣ ኣየ፣ ኣየ ነጋ ወደይ ብላሽ፣ ውሕልነታን መንታን ማለት ቁም ነገራን ከይበልካ ስቕ ኢልካ ብዛዕባ ስጋኣ ጥራይ ሃተፍተፍ ትብል ሃታፍ። በል እስከ ሕራይ፣ ናይ ጓል ኣንስተይቲ ሰሚዕናልካ ኣለና። ወዲ ተባዕታይ ከ ከመይ ክኸውን ኣለዎ ኢኻ ትብል? በለቶ ብምግራም ርእሳ ንየማነ ጸጋም እናነቕነቐት። ኣቲ ማማ ብርኽቲ፣ ወዲ ተባዕታይ ደኣ ጠፊኡኪ ዶ? ብመጀመርያ ራጅል ክኸውን ኣለዎ። ከመይ ዓይነት ወዲ ዲኺ ንስኺ ትሕብዪ ነይርኪ? በላ ኹራራ ትኩር ኢሉ ዓይኒ ዓይና እናጠመተ። እዋእ፣ ራጅል ከ ታይ ማለት እዩ ወደይ? በለቶ ማማ ብርኽቲ ፍሽኽ ኢላ። ራጅል ደኣ ከምዚ ኸማይ ተባዕ ሰብኣይ ማለት እዩ ማማ ብርኽቲ። ምስ በላ ኩራራ ኣፍ ልቡ ነፊሑ ካዕካዕ ኢላ ሰሓቐቶ። እዋይ! ኣየ ነጋ ወደይ፣ ሰብኣይስ ሰብኣይ ኢኻወ፣ ግን ሕራይ እስከ በል ደሓን፣ ብወገንካ ወዲ ተባዕታይ ከመይ ክኸውን ከም ዘለዎ ንገረና ኢና ኢልናካ እምበር፣ ኣነ ዝፈትዎ ሰብኣይ ደኣ ባዕለይ ይፈልጦ። ድማ በለቶ ሓደ ክልተ ጣይታ ጣፍ ኣብቲ ምስሊ ኣንበሳ ዝተሳእሎ ገፊሕ ሸሓኒ እናቐመጠት። ኮይሱ እሞ፣ መጀመርያ ከምዚ ዝበልኩኺ ሰብኣይ ከም ወዲ ረዛን ዓርከይ ተባዕን ቆራጽን ክኸውን ኣለዎ። ስፖርተኛ ኮይኑ ኸኣ ማለት ኣፍ ልቡን ቀላጽሙን ክነፋፋሕ ኣለዎ። ብቕርጽን ብትብዓትን ሸጥ ዝበለት መዓንጣ ክትህልዎ ኣለዎ። በሊሕ፣ ሓርኮትኮት በሃሊ፣ ኣከዳድንኡን ጽሬቱን ዝሕሉ ራጅል፣ ፈቃር፣ ሓቀኛን ጠባየኛን ክኸውን ኣለዎ እየ ዝብል ኣነ ደኣ። ምስ በለ ኩራራ ዕትብ ኢሉ ማማ ብርኽቲ ትቕብል ኣቢላ። ንወዲ ተባዕታይ ከ መልክዕ ኣየድልዮን ደልካዮ ኣታ ነጋ ወደይ? ሰብኣያ ሓርናጽ ከምዚ ኸማኻ ክኸውን ትፈቱ ሰበይቲ እኳ የላን። ዓይኒ ኸታይ ድራር ኣታ ነጋ ወደይ? በለቶ ማማ ብርኽቲ ነቲ ሌማት ማለት መቐረብ መኣዲ ናብ ቅድሚኡ እናኣቕረበት። እዋእ! ኣቲ ሰበይቲ፣ ግደፊ እባ ኣይትማስይና ያኸ! በለ ኩራራ ገጹ እስር ኣቢሉ። እዋእ! እንታይ ምምሳይ ኣታ ነጋ ወደይ? ነቲ ነገር እየ ዝብለካ ዘለኹ እምበር፣ ንስኻ። ምስ በለቶ ኸኣ፣ ወይለይ ኩራራ፣ ጽንሕ ኢልካስ ሓቂ ትዛረብ እውን ክትብለና ኢኻ ማለት እዩ። ምስ በሎ ስምዖን ኣብ መንጎኦም ኣትዩ፣ ኣታ ንስኻ ኣኽለካ ኣፍካ ሓዝ! ብምባል ብነድሪ ኾለፎ ኩራራ። ሃየ በሉ ኣእዳውኩም ማይ ኣፍስስሉ ክንምሳሕ። ኣብ መኣዲ ዕግርግር ኣይትበሉ። ምስ በለቶም ማማ ብርኽቲ ኣብ መንጎኦም ኣትያ ታኒካ ማይ ኣልዒሎም ኣእዳዎም ክሕጸቡ ተንስኡ። ሰላማት ማማ ብርኽቲ፣ ኣለኺ ዶ? በለ ወዲ ረዛን ኣብ ኣፍ ደገ ደው ኢሉ በዓል ኩራራ መኣዲ ክቕረቡ ኣእዳዎም ማይ እናተሓጽቡ። ወይለይ ወዲ ረዛን መጽዩ! በለ ኩራራ ቀዲሙ ብድምጹ ኣለልይዎ። ኣቶ ማቴዎስ ወደይ፣ ኣለኹ። ረአ በላታ ግን ኣይነጋ። እዛ ዝነዓቃያ ደስተይሲ ብርኽቲ እያ። ዓርክኻ እኳ ስሒባትልካ። በለቶ ማማ ብርኽቲ ናብተን ወዲ ረዛን ኣንጠልጢልወን ዝኣተወ ክልተ ፌስታል እናጠመተት። ሓደ ሓደ ግዜ ብርክት ዝበለ ሽጉርትን ኮሚደረ ስጋን ኣምጺኡ፣ ምሳሕና ቅለውልና ስለ ዝብላ፣ ክኣቱ ከሎ ኩሉ ግዜ ቁሊሕ ትብሎ። ምኽንያቱ ካብቲ ቁልዋ ዝተረፈ ኮሚደረን ሽጉርትን ንሰሙናት ስለ ዘገልግላ። ኢታ ወዲ ረዛን፣ ከምኡ ድዩ ደኣ ዝግበር? በለ ኩራራ ኢዱ ንሰላምታ ናብ ወዲ ረዛን እናሰደደ። ኣይሎሚ እንደ ያኸ ከይተፈለጠኒ ረፊዱ። በለ ወዲ ረዛን ከም ሕፍር ኢሉ። ዋእ፣ ኩሉ ግዜ ዲኻ ቆጸራ ከለካ ትልውን? ናብ ጣብያ ክንከይድ ከም ዘለና እናፈለጥካስ ከመይ ጌርካ ኢኻ ደቂስካ ተርፍድ? በሎ ኩራራ ዕትብ ኢሉ። ትማሊ ስለ ዘምሰናስ ንግሆ ከም ገለ ድቃስ ጸቒጡኒ እብለካ። ኣለ እንድሽ እንዲኻ ድቃሰይ ተበራቢረ። በለ ወዲ ረዛን የማነይቲ ኢዱ ናብ ስምዖን እናዘርግሐ። መርሓባ ወዲ ረዛን፣ ንዓ በዚ ኮፍ በል ብምባል ኣብ ጥቕኡ ኮፍ ክብል ዓደሞ ስምዖን። እወ ንዓ በዚኣ ኮፍ በል ማቴስ ወደይ፣ ምሳሕ እንዳቐረብና ኢኻ መጺኻ። ኣቤት ዘን ሓማትካ ክፈትዋኻ። በለቶ ማማ በረኽቲ እውን ብገመድ ዝተሰርሐ ኩርሲ ናብኡ ገጻ እናደፍአት። ኖ ኖ፣ ጸጊበ ኣነስ ኣይበልዕን እየ። ተረፈይ ከማን ንኹራር ዓርከይ ክኾነ ኢለ እንሀለ ሒዘዮ መጽየ ኢሉ ነቲ ሒዝዎ ዝመጸ ተረፍ መረፍ ቁርሱ ኣብ ሓደ ጫፍ ናይቲ መኣዲ ገምጠሎ። ኣታ ክንደይ ዓይነት ደኣ ኣሎ እዚ መግቢ? ኣብ ክንደይ ደኣ ሻሂ ዲኻ ትቆርስ ኣርፊድካ? 10 ዓይነት መግቢ ተሓዋዊሱ? በለ ኹራራ ነቲ ወዲ ረዛን ኣብ ሸሓኒ ዝገምጠሎ በብዓይነቱ ምግብታት ኣትኪሉ እናጠመተ። ግደፎ ንሱስ፣ ቀስ ኢለ ክሕክየካ እየ። ሕጂ ጥራይ ሱቕ ኢልካ ኣክል ኩራራ ዓርከይ። በሎ ወዲ ረዛን እውን ናብቲ መኣዲ እናኣመልከተ። ኣታ ማቴዎስ ወደይ፣ እዚ ቁርስኻ ደኣ እንቋቑሖ ከለዎስ ምስዚ መኣዲ ሓዊስካለይ? በለቶ ማማ ብርኽቲ የማናይ ዝባን ኢዳ ኣብ ግንባራ ኣልጊባ። እዋይ፣ እንታይ ገይረካ ወደይ? ጾም 40 ምድርስ ክታስዕረኒ? ብልዕ በሉ ንስኻትኩም። ንዓይ ንበይነይ ካልእ እንጌራ ከምጽእ እየ። እንታይ እዚኸ? በለት ማማ ብርኽቲ ናብቲ ወዲ ረዛን ብየማናይ ጎድኑ ኣቐሚጥዋ ዝነበረ ፌስታል እናጠመተት። እዚ ደኣ ንብዓት ኣንበሳ እዩ ማማ ብርኽቲ ኢሉ ነቲ ጥርሙስ ዊስኪ ካብቲ ፌስታል ኣውጽኦ ወዲ ረዛን። እዎ! በለት ኣደይ ብርኽቲ ሽዑ ኣፋ ጠውያ። ኩራራን ስምዖንን እውን ኣዒንቶም ኣፍጢጦም ጠመትዎ። ጾም ምድርስ እንቋቑሖ ወዲ እንቋቑሖ ትበልዑ ኣለኹም ኣታ? እቲ መጽሓፍ እኮ ወዲ 7 ዓመት ይጹማ እዩ ዝበለ። ዘይትጾሙ እታ? በለቶም ድኳኣ ሒዛ ካብ መኣዲ እናተንስአት ማማ ብርኽቲ። ኣየ ማማ ብርኽቲ፣ ጾም ብኣፍ ደኣ እንታይ ይዓብስ? ኣብ ርእሲ ሕማምካ ሕማም ምውሳኺ። ትርእዮም ኣለኺ በዓል ወዲ ሑጻ፣ ወለዶም ፈቐዶ ገደልን መሽጎራጉርን እናኣተዉ ዘጽንሕሎም ሃብቲ ወሪሶም፣ ኮሪዖም ሕጂ ነዛ ሰላምታ ከማን ይዕበዩልና ኣለዉ። ወለድና ኸኣ ፈቐዶ ቤተ ክርስቲያናትን ደብርታትን እናኸዱ መናድቕ ክሳለሙ ድኽነት ጥራይ ሒዞም ጸኒሖም። ሓንቲ ኣይትብላዕ ኣይትስተ መጽሓፍ ቅዱስ ስለ ዘውረሱና፣ እነናልኪ ውሽማ ድኽነት ኮይንና ተሪፍና። በላ ስምዖን ካብቲ ወዲ ረዛን ዘምጽኦ በብዓይነቱ ቁርሲ ጠቕሊሉ እናኾለሰ። ግደፍ ከምኡ ይትበል ስምዖን ወደይ። ወየ ደኣ ንስኻ ንቤተ ክርስቲያን ኬድካ ወንጌል ክንበብ ከሎ ዘይትሰምዕን ዘይትከታተልን ኬንካ እምበር፣ እቲ ጽሑፍ እኳ ሃብታም ናብ መንግስቲ ሰማይ ካብ ዝኣቱስ ገመድ ብዓይኒ መርፍእ ክትሓልፍ ይቐልል እዩ ዝበለ። ስለዚ ጽድቂ እባ ናብ ድኻታት እያ ዘላ። ዓቕሊ ጥራይ ግበር ዝወደይ። በለቶ ማማ ብርኽቲ ፍሽኽታ ሰንያ። ክላእ ማማ ብርኽቲ ኸኣ ስኢልኪ ኢኺ። እዚ ሳኪ ዘይከውን ዘረባ እዩ። ምኽንያቱስ ኩሉ ሃብታም ሕማቕ ይግበር ኣይግበር፣ ሃብቲ ስለ ዘለዎ ጥራይ መንግስተ ሰማይ ክኽልከል? ኩሉ ድኻ ኸ ጽቡቕ ይግበር ኣይግበር፣ ድኻ ስለ ዝኾነ ጥራይ መንግስተ ሰማይ ክኣቱ ኣለዎ ማለት ድዩ? ሓተተ ኩራራ ኣብ መንጎኦም ኣትዩ። ኣይፋሉን፣ ከምኡ ይበልኩን። እሞ እንታይ ደኣ ትብል ኣለኺ? ክስታይ እምበር። ምስ በለት ማማ ብርኽቲ፣ ወዲ ረዛን ንማማ ብርኽቲ ኾሊፉ፣ ኣብዛ ደቂቕ እዚኣ እንታይ ኢሉ ይመስለኩም? ሓጢኣት ዝሰርሕ ሰብ እዩ። ብሓጢኣቱ ዘይንሳሕ ግን ሰይጣን እዩ ክብል ሰሚዐ ኣለኹ። ሓቂ እዩ። ስለዚ ኩላትና ሃብታምና ድኻና ሰባት ስለ ዝኾንና ሓጢኣት ንሰርሕ ኢና። ክንጸድቕ እንተደሊና ግን ብሓጢኣትና ክንጠዓስን ብጸሎትን ይቕሬታን ክንሓትትን ጥራይ እዩ ዘለና። ደሓር እዛ ስምዖን ጾም እንታይ ይዓብስ ዝበልካያ ዘረባ ኣነ ይሰማማዓላን እየ። ምኽንያቱ ጾም ንጽድቅና ጥራይ ዘይኮነ ንሰውነትና እውን ኣዝዩ ኣገዳሲ እዩ። ብፍላይ ከኣ ከምዚ ናትና ካብ ጸባን ስጋን ጥራይ ምጻም ዘይኮነስ ከምዚ ናይ ኣስላም ኣሕዋትና ካብ ኩሉ ዓይነት ምግቢ ምሕራም እንተኾይኑ ንውሽጣዊ ኣካላትና ኣዝዩ ጠቓሚ እዩ በለ ወዲ ረዛን። እዋ፣ ብኸመይ ዳ ጾም ንሰውነትና ጽቡቕ ኮይኑ? ሓተተ ስምዖን ቅልጥፍ ኢሉ። ጾም እንተ ጾምና እቲ ኣካላትና ቀጻሊ ዘካይዶ ስራሕ ስርዓተ ምሕቃቕ መግቢ ዕረፍቲ ስለ ዝረክብ፣ እቲ ኣብኡ ዘጥፍኦ ዝነበረ ጉልበትን ግዜን ኣብ ስራሕ ውሽጣዊ ሰውነት ስለ ዘውዕሎ፣ ኣካላትና ክሳብ ኣብ ዓሚቕ ቦታታት ተኸዚኖም ዝነበሩ ጓሓፋት፣ ማለት ስብሕን ካልእ ተረፍ መረፍን በርቢሩ ንግዳም ንኸውፅኦም ዕድል ስለ ዝረክብ ዓቢ ጥቕሚ እዩ ዘሎ ኢሉና ነይሩ ሓደ ግዜ ኣብዛ ደቂቕ እዚኣ በለ ወዲ ረዛን። ስምዖን ብዝሰምዖ መልሲ ከም ዝዓገበ ንምዕዛብ ትኩር ኢሉ እናጠመቶ። ወዲ ረዛን፣ እዛ ገበን ፈፈጺምካ ብምንሳሕ ጽድቂ ትርከብ እያ ዝበልካያ ጉዳይ ኣነ ይሰማምዓላኒ። ከምኡ እንተኾይኑ ደኣ እሞ እዛ ኹላ ሰይጣን ተተነሲሓ ዘይትጸድቕ በሎ ስምዖን ብግደው። ዳሓን ዞም ደቀይ ብሩኻት፣ ናይቲ ጾምን ናብ ቤተ ክርስቲያን ከይድካ ምስላምን ክሳዕ ልብኹም ባዕሉ ዝእዝዘኩም ዝደለየ ይኹን። ሓሶት፣ ዝሙት፣ ስርቅን ዓመፅን ግን ኣብዛ ጥቓኹም ከይቀርባ ሓደራ ተጠንቀቑ። ንሳተን እየን ቀንዲ ናብ ገሃነም እሳት ዝእትዋ በለቶም ማማ ብረኽቲ መመልከቲቶ ኢዳ ቀሲራ። ኣታ ወዲ ረዛን ዓርከይ፣ እዚ ኩሉ ስኪ ደኣ ካበይ ኢኻ ኣምጺእኻዮ? ዋ፣ ክንደይ ከ ይጥዕም በጃኻ? በለ ስምዖን ቀጺሉ ዕላሎም ብምቕያር። ብኽልቲኡ መንጋጋኻ ኣድራጋን ሓየኽካያስ ስኪ ኢልካዮ እምበኣር ስምዖን? በለ ወዲ ረዛን እውን ናብቲ ስምዖንን ኩራራን እናተቐዳደሙ ጥርሑ ዘትረፍዎ ሸሓኒ እናጠመተ። ኖ፣ ኖ፣ ወዲ ረዛን ዓርከይ፣ ይጻረፍ ኣይኮንኩን ኮ ዘለኹ። ክስታይ ኢለ ምስ በለ ፍሽኽታ ኣሰንዩ ኸኣ እቲ ናይ መወዳእታ ኩላሶ ኣልዒሉ ኢዱ ክሕጸብ ዝትንስእ ዝነበረ ኩራራ ኣብ መንጎ ብምእታው፣ ኣታ ወዲ ረዛን፣ ንዓናይ ባ ናብቲ ፖሊስ ጣብያ በጺሕና ንምጻእ በለ ነታ ዝተመገቡላ ሸሓኒ ተሳሊሙ እናልዓለ። ንኺድዎ ሓቅኻ ኢሉ ወዲ ረዛን እውን ካብቲ ኮፍ ኢልዎ ዝነበረ ኩርሲ ብድድ በለ።